democracy. ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒተ እያ እዛ ኢንትሮ ዝነበረት ደርፊ ብጣዕሚ ደስ ስለ ትብለኒ ቁርብ ንውሕ ዝበለ ግዜ ወሲደ ከማይ ትፈትዋ እንተኮይንኩም ላይክ ግበሩ ናትኩም ፊድባክ ድማ ሃቡኒ ምናልባት ክናውሓኩም ተላ ሕፅራ ገለገለ ኢልኩም ግደፍለይ ንዓይ ግን ብጣዕሚ ደስ ትብለኒ ሜሎዲ ምስቲ ጅግንነቶም ትኸይድ ነቲ ብቅዓቶም ተንፀባርቕ ስለ ዝኾነት ብጣዕሚ እያ ደስ ትብለኒ ዝኾነ ቁርብ ኣተንፊስኩም ጀምሩ ናይ ሎም ቪድዮ ብጣዕሚ ከቢድ ሓበሬታ ክኸውን ክንፈልጦ ዘለና ድማ እዩ ዓለምና ናበይ ትኸይድ ኣላ ምናልባት ኣብዚ ቀፃል ዜና ከምኡ ስለ ዝመፀኩም ዘሎ ሕማቅ ክስማዓኩም ይኽእል እዩ በት ሄይ you got to know this እዚ ክትፈልጥዎ ክትክእሉ ኣለኩም ካብ ኤሮጳ ትውግእ ናብ ኣሜሪካ ገፁ የስፋሕፋሕ ኣሎ ብኸመይ እንተልኩም ኣብዛ ቪድዮ እዚኣ ክንሪኦ ኢና ድሕሪ ናይ 1960ታት ንመጀመርያ ኩባ ሚሳይል ክራይሲስ ዝበሃል ዝነበረ ትዝክርዎ ራሽያ ናብ ኩባ ገፃ ኣብዘን ዝመፃ ዘለዋ ሳምንታት ወታደራዊ ልምምድ ምስ ኩባ ክትገብር እያ ኩባ ማለት ከዓ ሓደ ኣብ ድርኩ ኸይት ናይ ኣፍደገ ኣሜሪካ ዘሎ እዩ ኣሜሪካ ንራሽያ ኣብ ዩክሬን መፅያ ከተጨናንቓ ፈቲና ኦኬ እንታይ ከም ንገብር ከነሪኩም ኢና ኢሉ ፑቲን ወሲድዎ ዘሎ ስጉምቲ ንሪኢና እዚ ስለ ዝኾነ ድማ ባይደን ንፈረንሳ መፅዩ ንሱን ማክሮንን ወሲኖሞ ዘለዉ ድማ ክንሪኢና ናይ ብሓቂ እቲ ኩነታት ካብ ኤስኬሌሽን ካብ ሓደ ጥርዚ ናብ ሓደ ጥርዚ እናደየበይ ዝኸይ ዘሎ መጀመርያ ግን ሓደ ብሓደ ክንሰምዖ ኢና ፕሊስ ላይክ ግበሩ ሰፖርት ግበሩ እቶም ፀሎት ትገብሩ ፀሎት ምግባር ክድሊ እዩ ኩነታት ካብቲ ኖርማል ወፃኢ ዝኸይ ዘሎ ልስና Nuclear. I'm asking that question because will Russia and NATO start World War III? I'm asking that question because both NATO and Russia are sending out dangerous. So, ሳልሳይ ኩናት ዓለም ክጅምር ድዩ ዝብል ሕቶ ቀፃሊ ዝትንስእ ዘሎ ሕቶ እዩ ካብ ዜሮ ተበጊሱ ድማ ኣይኮነን ሕቶ ተሓቶ ደላ ኔቶ ምስ ራሽያ ሳልሳይ ኩናት ዓለም ክጅምሩ ድዮም ብዙሓት ኪላታት እኮ ድሮ ጀሚሩ እዮም ዝብሉ ዘሎ ምክንያቱ ሳልሳይ ኩናት ሳልሳይ ኩናት ዓለም ማለት እንታይ ማለት እዩ ዝተፈላለየ ሃገራት ወታደራዊ ዓቕመን ኣኪበን ኣንፃር ሓደ ወይ ኣንፃር ብዙሓት ሃገራት ክዋግኡ ምስ ጀመሩ እዩ ሳልሳይ ኩናት ዓለም ድሮ ኣብ ዩክሬን ንሪኦ ዘለና ድማ ብዝተፈላለየ መንገዲ ብሙሉአን ሃገራት ኤሮጳ ኩሉ ዘለወን ኣፅዋር ኣብ ራሽያ ኣብ ዩክሬን ገይረን እየን ዝዋግኣ ዘለዋ ስለዚ ብዙሓት ሳልሳይ ኩናት ዓለም ጀሚሩ እዩ ብወቂዕ ዘይተገለፀ ወይ ዘይተሓበረ እምበር ይብሉ ኣለዉ ሕጂ ግን ካብኡ ንላዕሊ ድማ ብዝተገለፀ መንገዲ ክጅምር ከም ዝኽእል እዩ ዝንገር ዘሎ እስከ ስምዕዋ እንታይ ዓይነት ኤቪደንስ ከተቕርብ እያ ለንቀነ እዚ ጉዳይ እዚ ብጣዕሚ ኣዘራቢ ኮይኑ ዘሎ ካብ ዘረባ ድማ ናብ ስጉምቲ ስለ ዝሰግር ዘሎ ይትፀገም ሕጂ signals. Let's start off with Russia. President Vladimir Putin has warned that his country would not rule out using nuclear weapons if its sovereignty or territory were threatened. Now, of course, this will not be the first time Putin has made such a warning. But you see, it comes after the West has allowed Ukraine to use long-range weapons to strike deep within Russia. Vladimir Putin ነዊሕ ግዜ ብተደጋጋሚ እኳ እንተዘይበልና ሕልፍ ኢሉ መጠንቀቕታ ይህብ ከም ዝነበረ ኣብዚ ገሊፀልኩም ኣለኹ ኣብ ዝተፈላለየ ኣጋጣሚ ከም መፈራርሒ ይጥቀመሉ ኒቲ ኒኩለር ናቶም እንተዝኸውን ነይሩ ቀደም ተጠቀመሉ ነይሩ ክሳብ ሕጂ ግን ኣብዚኣ ለንቀነ ዝተዛረባ ግን ሓንቲ ዘረባ ኣላ መጀመርያ እዚ ኒኩለር ትበሃል ስለ ተሓቱን እየ ዝምልሰልኩም ዘሎ እምበር ክዛረባ ኣይደልን እየ እናበለ እዩ ዝምልስ ካልእ ድማ ኣነ ዝስምዒት ዘለኒ እዞም ምዕራባውያን ሃገራሲ እቲ ዘለና ኣፅዋርሲ ንፎርማ ሰራሕናዮ እዩ ዝመስሎም ዘሎ ኢሉ መዓት ገንዘብና ኢንቨስቲ ጌርና ኒኩለር ኣፅዋር ዝሓዝናሲ ንፎርማ ወይ ከዓ ንክንዛረበሉ ዝሰራሕናዮ እዩ ዝመስሎም ዘሎ ክንጥቀመሉ ንኽእል ኣይተሰቆሮምን ኣሎ ኢሉ ንዓና ግን እቲ ናትና ዶክትሪን ወይ ድማ እቲ መዓስ ከም ንጥቀመሉ ፅቡቕ ዝኾነ ሓበሬታ ሂብና ኣለና ንሱ ድማ ልኡላዊ መሬት ናትና ልኡላውነት ናትና ተተጋሂሱ ቴሪቶሪያል ኢንቴግሪቲ ኣብ ልዕሊ ልኡላዊ መሬት ናትና ዝኾነ ይኹን መጥቃዕቲ እንተተወሲዱ ግብረ መልሲ ክንህብ ምዃንና ኣብቲ ናትና መዓስ ከም ንጥቀመሉ ቀይሕ መስመር ናትና ወይ ዶክትሪን ናይቲ ኒኩለር ናትና ተፃሒፉ ዘሎ እዩ ስለዚ ናይ ጀርመን ናይ ራሽያ ናይ ጀርመን ናይ ፈረንሳ ናይ ዩኬ ናይ ቼክ ሪፐብሊክ ናይ ፖላንድ ናይ ስዊድን ወይ ናይ ኖርዌይ ናይ ኔዘርላንድስ ኣፅዋር ካብ ዩክሬን ተተኪሱ ናብ መሬት ራሽያ ክሃርም ከሎ ግብረ መልሲ ክንህብ ከም ዝኾንና እዚ ጥራይ ግን ኣይኮነን ኢሉ ንኣሜሪካ እውን ብኸመይ ከም ነረኻኽበላ ኣገባብ ኣለና ኢሉ ኣሎ ስማዩ In his first face-to-face meeting with editors of international news agencies since the Ukraine war started, Putin said the West was wrong to assume that Russia would never use nuclear weapons. He warned that the Kremlin's nuclear doctrine should not be taken lightly. When asked about the NATO chief's calls to allow Ukraine to use Western weapons to strike Russian territory, Putin differentiated between different missiles. He warned that allowing Kiev to strike Russia with ever more powerful weapons would be considered a serious escalation, drawing the West towards a war with Russia.
እዚ ኩነታት እዚ dead serious እዮም ዝብልዎ ናይ ብሓቂ serious situation ይበፅሕ ዘሎ ስለምንታይ ዳኮም እንተኮይኑ ደይንሰምዖ ትብሉ ክትህሉ ኢኹም ኣብ ኤውሮጳዊ ኣብ ኣሜሪካ ክሰምዖ ስለዘይደልዩኻ ስለምንታይ ምርጫ ስለ ዘሎ ኣሜሪካ ምርጫ ኣለዋ ኤውሮጳ ድማ ለንቀነ ምርጫ ኣለዋ ድሕርቲ ምርጫ ክትሪኦ ኢኻ ቋንቋ እንታይ ክኸውን ከም ዝኾነ ኦፍኮርስ ተመሪፆም ማለት እዩ ናይ ሆፕ ኣይምረፁን ይኾኑ ነቲ ውግእ ከስፍሑ ዝደልዩ ሰባት ኣይ ሆፕ ኣይምረፁን ይኾኑ ካብ ኩሎም ድማ እቶም ሊበራል ዝበሃሉ ንሳቶም እዮም ከፊኦም ዘለዉ ሎሚ ሊበራል እዮም ዝበሃሉ እዚኦም ክፉት ኣእምሮ ዘለዎም ግን ብጀካ ውግእ ካል ኣይፈልጡን እዮም ሰም ልዕሊ ኩሉ ድማ ኩናት እንታይ ምዃኑ እውን ዝፈልጥዎ ኣይኮኑን ኣብ መፅሓፍ እዮም ኣንቢቦም እምበር ብተግባር ዘይረኣይዎ ሊበራልስ እዮም ዘለዉ ኣብ ኤውሮጳን ኣሜሪካን ሎሚ ስለዚ እሳቶም ኣይምረፁን ይኾኑ ተስፋ ንገብር ምክንያቱ እሶም ተመሪፆም እቲ ኩነታት ኤስከሌትድ ክኸውን ከም ዝኽእል ብፍላይ ድሕሪ ምርጫ ባይደን ከም ብሓድሽ ተመሪፁ ሳልሳይ ኩነት ዓለም ብወግዒ ክእወጅ ምዃኑ እዚ ከም ርዱእ ጌርኩም ወሰድዎ ምክንያቱ ናይ ኣሜሪካ ባይደን ተመሪፁ ባይደን ከም ትሪእዎ ዘለኹም ኢኹም ካብ ዝበለ ክትንስእ ዘይክእል ሰብ እዩ ኮይኑ ዘሎ ተወሳኺ 4 ዓመት ኣብዎ ከመሓድር ኣይኮነን ብድሕሪ መጋረጃ እቶም ውግእ ዝደልዩ ካምፓኒታት ዝደልዩ ወይ ከመሓድር ስለዚ ንሳቶም ድማ ውግእ እዩ ዘድልዮም ካልእ ውግእ መክሰብ ስለ ዘለዎ ንዖም He also outlined what a Russian response would look like in case the NATO did not pay heed to the warnings. He promised a tit-for-tat response. He said that Russia would shoot down the Western missiles. He also warned that Moscow may deploy similar high-technology long-range missiles close enough to strike the Western states. So, tit-for-tat ዝበሃል ኣሎ ፑቲን ብንጹር ነጊርዎ ማለት tit-for-tat ክበሃል ከሎ ልክዕ እታ ዝገበርካያ ዓይኒ ንዓይኒ እዝኒ ብእዝኒ ዝበሃል ናይ ቀደም ኣዘራርባ ከምኣ ማለት እዩ tit-for-tat እዮም ዝብልዎ ዝሎሚ እንታይ ማለት እዩ ነዊሕ ሚሳይል ተተኩስካልና ዩክሬን ተተኩሳ ናይ መኒቱ ሚሳይል ናይ ስዊድን ወይ ናይ ጀርመኒ ንበሎ ዝባ ዘለዎ ሃገራትን ስለ ዝኾና ኩለን እየን ዝባ ዘለዋ ሶሪ ስዊድን ብፍሉይ ክጠቕሳ ኢለኩምኩን ኔደርላንድስ ብዙሕ ይበኣላ ጀርመን ድሕሪ ክንደይ ሰንኮፍካ ሕጂ ይበኣላ ፈረንሳይ ይበኣላ ፈረንሳይ ሕጂ እውን ነፈርቲ ኩናት ክፅንሄልና ሰምዓይና ስለዚ ካብኣቶም ዝመፀ ተተኪሱ ናብ ዩክሬን ናብ ውሽጢ ራሽያ ተመፅኡ መጀመርያ ከነምኩነ ኢና ኤር ዲፈንስ ሲስተም ስለ ዘለና ኢሉ ልክዕ እቲ ዝተተኮሰልና ድማ ከምኡ ናብተን ሃገራት ኤውሮጳ ክንትኩስ ምዃንና እዩ ዝነግር ዘሎ ዝኻ ንፁር መልእኽቲ እዩ ስለዚ ሪሊ ሆፕ እዚ ነገር እዚ ኣይገብሮ ንኾን ፑቲን ምክንያቱ ብዙሓት ሰባት ፑቲን እዩ ዝጥንቀቕ ዘሎ እዮም ዝብሉ በቲ ኤውሮጳን ኣሜሪካን ዝገብርዎን ዝፈታትንዎን ዘለዉ ግብረ መልሲ እንተዝህብ ነይሩ ካልእ ኣርእሲ ምኾነ ነይሩ ክሳብ ሕጂ ግን ብጣዕሚ ብጥንቃቐ እዮም ዝኸዱ ዘለዉ ራሽያ ብጀካ ኣብ ዩክሬን እውን እቲ እስራኤል ንሶም ዝድግፍሉን ዘጣቅዕዎን ዘለዉ እስራኤል እየ ዝብለኩም ኣሜሪካን ኤውሮጳን ዘጣቅዕሉ ዘለዉ ኣብ ቃዛ ገይርዎ ዘሎ ዳመጅ ስረይዎ ጭካነ ናይ ኤውሮጳን ናይ ኣሜሪካን ልክዕ ዘንፀባርቆምን ይመሲልኩም እታ ኣተሓሳስባ ናቶም እስራኤል እያ ተንፀባርቆ ኩሉ እቲ ኣብ ልቦም ዘሎ ኣረዳድኣ ብዛዕባ ደቂ ሰባት እስራኤል እያ ምልክት ናቱ እስራኤል ኣብ ቃዛ ትገብሮ ዘላ ትማሊ ድን ቅድሚ ትማሊ ነዛ ቪድዮ ካብ ዝገብረላ ዘሎ 2 መዓልቲ ቤት ትምህርቲ እየ ዝብለኩም ዘሎ ቤት ትምህርቲ ብዓለም ደረጃ ዝተፈለጠ ኣብ ቃዛ ማለት እዩ ኣብቲ ቤት ትምህርቲ ኸ ስደተኛታት ቆልዑን ኣንስትን ዝርከቦ ልዕሊ 40 ሰባት ዝነበሮ ሃሪሞሞ ኩሎም መይቶም እንታይ ስከኢሎ ተጋጊና እዚ ማለት ኣይሃረምናዮም እውን ኣይበሉን ከም ዝሃረሞ ርግፅ እዩ እዚ ከዓ መጀመሪኦም ኣይኮነን ስለዚ ነዝን ዝገብር ክኾንን ዘይክእል ኤውሮጳዊ ሕብረትን ኣሜሪካን እዩ ዘሎ ስለዚ ኣብ ልዕሊ ደቂ ሰባት ኣረዳድኣ ናቶም ስእሊ ናቶም እንታይ ምዃኑ ብትክክል ኣፈሊጥናዮም ኣለና ኢማጅን ቤት ትምህርቲ ቆልዑ ከለዉ እንተዝሃርም ነይሩ ፑቲን ኣብዘን 3 ዓመት ስለ ዘይገበሮ እምበር እንተዝገብሮ ነይሩ እዚ ኩሉ ሚድያ ለይቲ መዓልቲ ብዛዕባኡ ተዛረበ እንታይ ማለት እዩ ደቂ ሰባት ከም ዘየገድስዎም ዞም ሰባት እዚኣቶም ልክዕ ከምቶም ንቃዛ ዝርእይዎም ዘለዉ ከምኡ እዮም ዝርእዩካ ንካልእ ሰብ ረብሓናቶም ተዘይኮንካ ኣይገድሶም ናትካ ሂወት ኣብ ዩክሬን ግን ጅምር ብሰበለት ወግእ ኣብ ውሽጢ ወርሒ ብኣይሲሲ ኣብ ኢንተርናሽናል ክሪሚናልስ ኮርት ብዘይ ዝኾነ ይኹን ሓበሬታ ንፑቲን ኣብኡ ከሲሶም ኣለዉ ክሳብ ሕጂ ግን ንኔታንያሁ ክኸስዎ ክንከሶ ኢና ምስ በሉ ነቲ ቤት ፍርዲ ነቲ ኣይሲሲ ዝበሃል ባይቶ ናይ ኣሜሪካ እንታይ ገይሩ ኣሎ ሳንክሽንስ እገዳ ኣውጅሉ ኣሎ እገዳ ነቲ ቤት ፍርዲ ናይ ዓለም ተባሂሉ ንሃገራት ናይ ኣፍሪካን መራሕቲ ናይ ኣፍሪካን እናገሃሰ ዝኣስርን ዘፈራርህን ዝነበረ እገዳ ኣውሪዶም ኣለዉ ስለምንታይ ናይ እስራኤል መራሒ ስለ ዝኸሰሰ እዚ እቲ ኣሜሪካን ኤውሮጳን ዝበሃል ሓቀኛ ምስልናት ማለት ናዋፅልጅ For some reason, the West believes that Russia will never use nuclear weapons. We have a nuclear doctrine. Look what it says. If someone's action threatens our sovereignty and territorial integrity, we consider it possible for us to use all means at our disposal. This should not be taken lightly, superficially, but professionally. But where would Putin deploy such missiles? He did not
ናይ بحكي زغرمي حجي نتاحتوناتا ابيو كون زي ميسايلات زي نزبل نابنت ابزيا حنت حداش فيديو وتيالا ازي اسكر سمعوا. Officials say Russia will begin air and naval exercises within the coming weeks, and this is the first time that Russia has held air and naval maneuvers in the Caribbean since 2019. أمريكا زنبورو توجد إيران أوروبا ما كلام مبرغ دارلهم نحن نتايبي ملكتنا بنيرهم no not anymore. راشا مسكوبات السمامية أبت كاريبيان زبحال ناي حيل بحري لممت كتجبر مخانا أنت عينت مراقبين عوزات وزلوا لسه. The exercises are expected to last all summer, culminating in a worldwide naval exercise in the fall. CBS News national security correspondent David Martin joins us now from the Pentagon. David, first of all, what do we know about these exercises, where they're taking place, what nations are involved? Well, the Cuban government has just announced that 4 Russian warships will arrive in Havana on June 12th next week for a 5-day port visit, so we can expect these exercises to begin. So, 4 مراحل كوينات ناي روسيا ناب كيوبا كمتا مخانان أمزا حتصير معلتات مالتيا وش سومن ناي 5 معلت تريننج كجبرا مخانن أنت كاباتن دما سابمارين نيكولاراوي أتوار تسكمت مخانا يتغليسو زلو سلازي إزي أفشان شاتميتن سوسان شاتني مثلا وتم تقلني عطري نايتي كيبان ميسايل كرايسيس نبري أما تمهرت صحافة لي بكومنت سكشن هذا نمبر اكزاكتلي ذكركم أبتجزيتي علمنا ناي مجمريا نيكولاراويان حجرات فيت كواغو زقربوا لجزيين نيرو imagine لومي كابتنا شعو عقمناتن بعصفتات يوسيخ زلو imagine أب عسران حدا كفل زبن أب زيد اللي كويناتنا عالم نخن عاتوك ساعة كندي قريبنا خمسة لنا إذا خاص لم تايو إزي حلف تعبيتنا أمريكا زفترو زلو كنتاتيو حلف تعبيتنا أمريكا مبر نزو كويناتنا يوكرين كتودو أدخل نيرا أبت أولام تياتو كتبلا أدخل نيرا حلف حليفوهم ناي السلام كونفرنس أويعهم نخلطيهم وقان كندزوعو نيوكرين تراي بينهم أسوارن قال أنك حجزوا ني راشا قد إكسكلود نخو قبرو ناي سلام كونفرنس يلوم سويعهم which is ناي بحق زاقر مالتي by the end of this month, and in addition to those 4 Russian naval ships, we can expect to see Russian long-range bombers patrolling down the East Coast. Now, Russian ships have made port calls in Cuba before, and Russian long-range bombers have flown down the East Coast before. What makes this noteworthy is that it is the first time in 5 years that Russia has done both at the same time. You know, David, as people are learning about this news, some folks are making a comparison to Kennedy, to the sphere of influence with Russian missiles in Cuba, now Russian naval exercises and military exercises. Talk to us about the timing of these exercises and, to that point, whether it poses any threat to the U.S. So, again, تحت غمامة يلا مستيناي شعوناي أبغزي كندي ناي سوسان شاتن زبالكم تجاجي سوسان كلتني مثلاً معناته جون اف كندي عشان شاتن مثل سوسان كلتن يسلطان هيزو وي تقتيلو أبتجزيتي سلزي أما جمريا سوسات هزقات ما كنتاتيو listen now مستكونتات انتهت عزو زكونتات زدما نزتنا أمريكا بخمي تسأل ويخل. U.S. officials say that on one level this is simply the summer exercise season kicking off, but they also believe that this is partly a show of displeasure by Putin for American support of Ukraine and for all the NATO exercises that have been going on in Europe. This presence of 4 Russian ships in the Caribbean off the east coast of the United States just pales in comparison to the size of the exercises the U.S. military has been conducting with its NATO allies in Europe. So this is not considered in any way a direct threat to the United States. سنتايز بلزلو زي كم أبي threat ويكا سقات كنوسين خلينا مخنياتو إيروبان نيتون زقبرو وزلو 9 سراوي حزا أبي وتهدراو مناورا أفدك دركوخيتنا رشا كالنا قري by the way منالبات مسكالك زي كم سألكم ينبر سراويتنا أمريكا نبع النروي نبع البالتيكس قصو يعطوكم زلو أنا تنيتو نمت نخار تباهيلو سراويتنا أمريكا قاعدتو جميركم زلو سلازي بزح ملكتات على تكونتات يسترنا ذا يزبلنبر ناب سفيح كوينات تغير كم زخل زارية سلازي هاي إيرتراون دروخنكا watch out مهدميخا عد غايق هون you never know إيروبا ساسا يكون قدامين كالاين كوينات على مابزي تخايد نيرو remember that كلهم سيذكروا
ሳልሳይ ኩናት ዓለም እንተ ተገይሩ ኣብ ኤውሮጳ ይክግበር እንተ ተገይሩ ክንብል ከለና ድማ ኣብ ቲዮሪ ኮና ንዛረብ ዘለና ድሮ ተጀሚሩ ዘሎ ኩነታት ኢና ንዛረብ ዘለና ስለዚ we need to be very careful እዛ ሳመር እዚኣ እዛ ኩነታት እዚኣ አይ ሆፕ እዚ ምርጫ ናይ ኤውሮጳ እቲ ንውግእ ዝደሊ ዘሎ ኣብዘን 2-3 መዓልታት ንሪኦ ማለት እዩ እቶም ንውግእ ዝደልዩ ዘለዉ ይሰዓሩ ኾኑ ይድርዓሙ ኾኑ ኣብ ዝቐፀለ ድማ ዶናልድ ትራምፕ ይመፅእ ኸውን እዚኣ ክትከውን ኣለዋ ትምኒትና ዶናልድ ትራምፕ እንተኮይኑ እንተወሓደ ትውግእ ክቕፅል ኣይኮነን ወይ እውን በዚ ሕጂ ዘለዎ መልክዕ ክቕፅል ኣይኮነን ስለዚ ዶናልድ ትራምፕ ተሳዒሩ ኣብ ኣሜሪካ ቦርሳኻ ጠርኒፍካ ኣብ ዘዋፅኣካ መኻድብን ኣገዳስነት ክህልዎ እዩ ምክንያቱ ካብ ቦታ ኤውሮጳ ሕማቕ እዩ ወይ ገለ ማለት ኣይኮነ ካብ ቦታ ኩናት ግን ክትሃድም እዩ ዘለካ ሲምፕል ኣስ ዳት ካብ ቦታ ኩናት ክትእለ እዩ ዘለካ ድሕሪ ኺልካ ማለት እዩ that's it እዚኣ ክብለኩም ዝኽእል but this is not the only thing እዚ ነገራት ስለ ዝኾነ ጥራይ ኣይኮነን ካብኡ ዝገድድ ስቴትመንት ኣብዚ ስምዑ ሕጂ Now let's take a look at the US. It has a new problem on its hands. Russia has now officially called the United States an enemy nation. This came from the Kremlin spokesperson, Dmitry Peskov. Let me read out the translation of what he said. And we are an enemy country for them, much like they are for us. ስለዚ already ኩሉ እቲ ምልክታት ናይ ኩናት ኢና ንርኢ ዘለና ድሕሪ ክንደይ እዋን ካልኩሌትድ ገይሮም ራሻ ንኣሜሪካ ፀላኢት ሃገር ኢሎማ ክሳብ ሕጂ ፀላኢት ሃገር ኢሎማ ይነበሩ ዩክሬን መቀናቐንቶም ነይሩ ንዩክሬን ትሕግዝ ኣላ ግን ስትራቴጂካዊት መቀናቐንቲ ይብልዋ ነይሮም ሕጂ ግን ፀላኢት ሃገር ኤነሚ ስቴት ኢሎም ኣለዉ ንኣሜሪካ ዲስ ሚንስ ክሊር ምስ ኤነሚ ናትካ ናይ ግዜ ሕቶ እምበር ንመፍትሒ ተደይረኺብካ ናበይ ካ ትኸይድ ናብ ውግእ ኢኻ ትኸይድ there is an indication ናብ ውግእ ክኽየድ ከም ዝኽእል ስለዚ እንታይ እዮም ዝብሉ ዘለዉ ኣብዚ ጉዳይ እዚ ብዙሓት ኮንሰርቫቲቭ ዝኾኑ ወይ ከዓ ነቲ ኩነታት እቲ ብስምዒት ደይርእይዎ ዘለዉ ኢቨን እቲ ኣነ ዘምፃልኩም ዘለኹ ሚድያ ምዕራባዊ ሚድያ እዩ ኣብዚ እዋን እዚ ብጣዕሚ ዝጥንቀቕ ዘሎ ምዕራባዊ ሚድያ ምክንያቱ ምርጫ ናይ ኣሜሪካ ስለ ዝመፅእ ዘሎ ንህዝቢ ከሰንብዱ ይደልዩን እዮም ተሰንቢዶም ንባይደን ክመርፅዎ ኣይኮኑን ስለዚ they want to manipulate ብዝተኻለ መጠን ንሰብ ከደናግሩ እዮም ዝፍትኑ ዘለዉ እቲ ውግእ ድሓን ከም ዘሎ ዩክሬን ትምክት ከም ዘላ ገላ ንሲሎም እዮም ዝኸዱ ዝፍትኑ ዘለዉ ኣብ ሪያሊቲ ግን ይድርዓሙ ኣለዉ ኩሉ ዝገብርዎ ዘሎ ናይ ዓቕሊ ፅበት እዩ ኣሜሪካ እዚ ኩሉ ሕጂ ትወስዶ ዘላ ስጉምቲ ኣብቲ ዩክሬን ዝሃንደሰቶ ብምሉእ ፈሺሉ ስለ ዘሎ ሰራዊት ናይ ዩክሬን ካብ መጠን ንላዕሊ ይድርዓም ይሰዓር ከም ዘሎን ልዕሊ ኩሉ ድማ እቲ ስቅዓት ኮይኖም ዘሎ መተካእታ ክገብርሉ ይኩኑ እዮም ነቲ ውግእ ድማ ጠጠው ከብልዎ ይክእሉን እዮም ዘሎ that's why እቲ ዝገብርዎ ዘለዉ ናይ ዓቕሊ ፅበት ዳ እምበር ንውሽጢ ራሽያ ዝህርብ ምክንያት የብሎም እንድሕሪ ሰራዊት ናይ ዩክሬን ኣፅዋር ውሒድዎ ኣሎ ኣበይ ክጥቀመሉ ዘሎ እንተ ዘሎ ኣብቲ ድፋዕ ዘሎ መቀናቕንቱ ንዑ ይካርም ነይርዎ ግን እንታይ ዝገብር ዘሎ ዩክሬን ስለምንታይ ናይ ውሽጢ ራሽያ ትሃርም ኣላ እቲ ውግእ ከስፋሕፍሕ ስለ ትደሊ ዘላ ዩክሬን በይና ከምዘይ ትዋግኦን ከምዘይ ክትፀንሕ ከምዘይ ትኽእል ፈሊጣ ኣላ ስለዚ ንውሽጢ ራሽያ ምስ ሃረሙ ራሽያ ድማ ውሽጢ ኤውሮጳ ምስ ሃረሙ እቲ ውግእ ካብ ዩክሬን ወፃኢ ናይ ኤውሮጳ ውግእ ክኸውን ብካልእ ዘረርባ ሳልሳይ ኩናት ዓለም ማለት እዩ ዩክሬን ከምኡ ክኸውን ትደልላ ኣሜሪካ ድማ ንዑ ተተባብዓላ ኣብዚ እዋን እዚ ሲቲ ዘስግእ ክፋል ናቱ Again, that was the Kremlin spokesperson, and this is the first time he said enemy, because it's not something to be said lightly. Now, you know that Washington and Moscow have never seen eye to eye. They've been on opposite sides in a number of conflicts, most recently in Ukraine. But through 2 years of the Ukraine war, Moscow went out of its way to avoid calling the US an enemy state. Just look at Peskov again. Barely 3 months ago, he said that the US was not the enemy, that Russia did not have any anti-American sentiments. But that has changed now. Why? Perhaps because of last week's escalation. Last week, the United States gave Ukraine a green light to strike Russian territory using American weapons. Ukraine has already begun. ኣብቲ ዝሓለፈ ግዜ ራሽያ ንኣሜሪካ ከም ኤነሚ ስቴት ኣይትሪኣን እያ ነይራ ኣብዚ እዋን እዚ ግን ካብቲ ውሳነ ኣፅዋር ናይ ኣሜሪካ ተጠቂማ ዩክሬን ንውሽጢ ራሽያ ክትሓርም ከም ዘለዋ ምስ ኣፍቀደት እዚ ብወቅዒ ናይ ፀላኢኻ ናብ ውሽጢ መሬትካ ክሓርም ዝደሊ ስለ ዝኾነ እዚ ኤነሚ ቱ ኤነሚ እዩ ስለዚ ካብ ሕጂ ንድሓር ኣሜሪካ ተሓባባሪት ወይ ሓጋዚት ዘይኮነት ብትክክል ተዋጋይ ፀላኢት ናቶም ምዃና እዮም ወሲዶማ ዘለዉ ኣንፃር ፀላኢና ድማ ኩሉ ዘድሊ ስጉምቲ ክንወስድ ምዃንና እዮም ዝብሉ ዘለዉ this is እዚ እቲ ነቲ ኩነታት ናብ ዝለዓለ ደረጃ ዝወስዶ ዘሎ ናይ ብሓቂ ክልቲአን ሃገራት ድማ ዝኾነ ይኹን ዲፕሎማስያዊ ዝርርብ የብሎምን ኣብቲ ግዜ ናይ ሱሳታት ዝነበረ ኩባን ሚሳይል ክራይሲስ ዝበሃል ዝነበረ ኣብቲ ግዜ እቲ ዲፕሎማሲ ነይርዎም እዩ ይዘራረቡ ነይሮም እዮም እቶም ቻነል ኦፍ ዲፕሎማሲ ክፉት እዩ ነይሩ ሎሚ ኣሜሪካ ብፍፁም ምስ ራሽያ ክትዛረብ ኣይትደልን እያ ከምፃልኩም ኤቪደንስ ክትዛረቦም ኣይትደልን እያ ካብ ምሕር ትዕቢት ናይቲ ስቴት ዲፓርትመንት ናይ ኣሜሪካ ምስ ራሽያ ክዘራረብ ኣይደልን እዩ ዘገርም እዩ
doing so. They're using American weapons to strike inside Russia, and Russia is furious. Putin says Ukraine is striking Russian territory with the help of Western specialists. Будем их уничтожать. The missile strikes against Russia are done by the Western specialists. Второе. We have no illusions about that. Думаем на тему What must we do in response? First of all, we will improve our air defense systems to destroy the missiles. поставлять такое оружие. Secondly, we think that if someone thinks it is possible to supply such weapons to a combat zone to strike at our territory and create problems for us, why do we not have the right to supply our weapons of the same class to those regions of Exactly. Yeah, ከምታ ዝሃብኩምና እያ መጀመርያ ስካባኹም ብናትኩም ደገፍ ብናትኩም ፍሉይ ኣፅዋራት ናብ ውሽጢ ራሽያ ንዝመፅእ ብኤር ዲፈንስ ናትና ክነምኩኖ ተዳሊና ኣለና ምክንያቱ ራሽያ ካብ ኣሜሪካ ብፀብለልታ ዝለዓለ ኤር ዲፈንስ ሲስተም ዘለዋ እያ ስለምንታይ ገሊፀልኩም ነይረ ስለምንታይ ምክንያቱ ፀላኢኻ ኣሜሪካ ተኮይኑ ንኣሜሪካ እንታይ ዓይነት ኣፅዋር ከም ዘለዎ ስለትፈልጥ ቻይና ይኹን ራሽያ ኩሎም ካልኦት ሃገራት ቀንዲ እንታይ እዮም ገብሩ ዝፍትኑ ዲፈንስ ከመይ ጌርካ ነፍስኻ ትከላኸል ሓያል ሓይሊ ኣየር ዘለዎ ሃገር ሓያል ሚሳይላትን ኣፅዋራትን ዝውንን ሃገር ኣሜሪካ እንተኮይኑ ፀላኢኻ ቀንዲ ኣተኩሮኻ ኣብ ድፍዓትካን ኣብ ኤር ዲፈንስ ሲስተም ስለዚ ራሽያ ብዙሕ ኤር ዲፈንስ ሲስተም ከም ዘለዋ እዩ ዝንገር በንጻሩ ኣሜሪካ ፀላእትና ኩሉ ግዜ ትሕተና እዮም ኢሎም ስለዝኣምኑ ኤር ዲፈንስ ሲስተም የብሎምን እኹል የብሎምን ስለዚ ራሽያ ክትከላኸል ትኽእል እያ ከተምክን ትኽእል እያ እቲ ራሽያ ትህቦ ፀረ መጥቃዕቲ ግን ኔቶ ጠቕላላ ከም ዘይብሉ ገሊፀልኩም ነይረ ቪድዮ ምሲልኩም ነይረ 5% እዩ ዘሎ ካብቲ ዘድልዮ 5% እዩ ዘሎ እዚ ክሳዕ ክንደይ ኢምፕሮፖርሽናል ወይ ከዓ ዘይመጣጠን ዓይነት ኩናት እዮም ዝውጁ ዘለዉ ክፈልጥ ኣለና ዝትኮስ ክህልወካ ይኽእል እዩ ባይ ዘ ወይ ኔቶ ይኹን ኣሜሪካውን ዝትኮስ የብሎም ንባዕሎም መኻዚኖ ናቶም ጥሩሕ እዩ ዘሎ ምክንያቱ ንክልተ ዓመት ዝተኸዘነ ኩሉ ኣብ ዩክራይን እቲ ዝተረፈ ድማ ኣብ እስራኤል ክንደይ ዝኾኑ ቶናት ዝልካዕ ተኩሶሞን ቅድሚኡ ድማ ኣብ በዓል ኣፍጋኒስታን ኩሉ ግዜ ምስ ተተኮሰ እዩ ነይሩ ስለዚ ክንዱ ዝኣክል ሪዘርቭ የብሎምን ኣብ ካልእ ፀብፃብ ኣምፂአልኩም ነይረ ራሽያ ሰለስተ ዕፅፊ ናይ ኤውሮጳን ኣሜሪካን ብሓደ ከፍርይዎ ዝኽእሉ ጠያይቲ ኣሚኒሽን ተተኳሲ ከተፍሪ ኢንዱስትሪያል ካፓሲቲ ከም ዘለዋ ነጊራ ነይረ ጎኒ ጎና ድማ ዝሕግዝዋ መን ኣለዎ ኢራን ኣላ ሰሜን ኮርያ ኣለዉ እዚኣቶም ካብ ፉል ካፓሲቲ ከፍርዩ ዝኽእሉ እዮም ኤን ወርስ ኬስ ሲናሪዮ ዩ ሃቭ ደ ጃየንት ቻይና ብፍጹም ራሽያ ክትሰዓር ስቕ ኢላ ክትርኢ ትኽእል እያ ብፍጹም ስለምንታይ ሓልዮት ናይ ራሽያ ስለ ዘለዋ ኣይኮነትን ራሽያ እንተተሳዒራ ቻይና ኔክስት ምዃና ስለ ዝፈልጡ ኢትስ ቬሪ ሲምፕል ንራሽያ እንተስዒሮም ኩሉ እቲ ዘለዎም ዓቕምን ተመክሮን ደሊቦም ናብ ቻይና እዮም ክሰግሩ ኢሚድየት ግዜ ክቐትሉ ይኩኑ ምክንያቱ እቲ ናይ ቻይና ግስጋሴ ካብ መጠን ንላዕሊ እዩ ስቃት ፈጢሩሎም ዘሎ ስለዚ ደይ ኖው ራሽያ ክትሰዓር ከም ዘይደልዩ ምክንያቱ ናይ ራሽያ ስዕረት ናቶም ስዕረት ስለ ዝኾነ that's why እቲ ዓውደ ኩናት ናበይ ገጽ ከም ዝኸይድ ዘሎ ክንፈልጥ ኣለና ውሕዳት ክመስሉና ክእሉ እዮም እዚኦም ግን ሓያል ዝኾነ ወታደራዊ ኦርጋናይዜሽን ዘለዎም ሃገራት እዮም ቀፅል and I hope show of force ሓይሊ ንውግእ ጠጠው የብለ እዩ መቀናቅንቲ ሓያል ምዃኑ ምስ ፈለጠ ጥራይ ጠጠው ክብል ዝኽእል ስለዚ እቲ ሓይሊ ናይ ቻይና ናይ ራሽያን መመሊሱ ናተንፅባረቀ ይኸይ ስለ ዘሎ ምናልባት ኣሜሪካ ፈሪሃ ጠጠው ትብል ትኸውን ጥራይቲ ትምኒትና the world where there will be strikes on the sensitive facilities of those countries that are doing this against Russia? ሓንቲ ቪድዮ ክበኩም እያ ኣብዚ ሓለፈ ጌጋ ገይረ ነይረ እስከዚያ ስምዋ So, እንታይ ክብል ደልየ ኣብ ዝሓለፈት ቪድዮ ናተይ ናይዚኦም ክገልጽ ከለኹ ብዛዕባ ሓይሊ በጠሎን ትብል ረሲዕ እያ ካብ ሓይሊ ናብ ብርጌድ ሰጊረ ስለዚ ያ መጀመርያ መስርዒ ድመፅእ ድሕሪ መስርዕ ጋንታ ይመፅእ ድሕሪ ጋንታ ሓይሊ ይመፅእ ድሕሪ ሓይሊ በጠሎን ይመፅእ ድሕሪ በጠሎኒ ብርጌድ ይመፅእ ሰለስተ ብርጌዳት ድማ ሓንቲ ክፍለ ሰራዊት ይኾና ኣብ ሳዋ ማለት እዩ እዚና ኣብዚያ ትውድናተይ ተመክሮ እቲ እዚ ዶ ገለ ዝብል እቶም ልዕለይ ነቲ ውድድርና ትፈልጥዎ ንስኹም ትፈልጥዎ ኣነ ግን ኣብ ሳዋ ዝፀናሕ ኩለን እዚአን ጥራየ በፂሐ ብሓፈሻ ግን ነዚኣቶም ክብሪ ንኽብ ክብል ዘምፃሕዋያ ስለ ድረሳ እኳት ኣጋጣሚ እታ በጠሎኒ ትብል እምበር የስ ኣብ በጠሎኒ ሰለስተ ሓይልታት ከም ዝነበርና ይዝክር ማለት እዩ ኣነ ኣብ ሳልሳይ ክፍለ ሰራዊት ሳልሳይ ብርጌድ እየ ነይረ ስለዚ that's all I remember ኣብቲ ግዜ እቲ ነዊሕ እዋን ካ ኮይኑ ስለዚ ነዚኦም ሪስፔክት ክብ ዘምፃሕዋ ዘረባያ ነይራ ኮምፕሊመንት ናትኩም ቶም ብዙሓት ማዕረምታት ዝገበርኩም ለይ ድማ የመስግን ጌጋ እንተሎ ሕጂ እውን ኩሉ ግዜ ጌጋ እንተሎ ኣብቲ ኮሜንት ሰክሽን ማዕረምታ ፅሓፉ ምክንያቱ ጌጋ ከጋጥም ስለ ዝኽእል እቲ ማዕረምታ ናትኩም ድማ ይርእይዎ እዮም ስለዚ ብኸምኡ እናተኣራረምና እንተኸይድና ድማ ፅቡቕ ስራሕ ክግበር ይኽእል ነቲ ህዝቢ ድማ ትክክለኛ ሓበሬታ ክንቦ ንኽእል ካልእ ድማ ነቲ ሰራዊት ናትና ምስ
بس ناي تجراي سلمتاي ودادير كايلوم ني كودادر إلى يكون كنا ناي تجراي يكون ناي أوروبا موددر يكونن موددر زبالة لنز صوت يكونن بحفشا جن نت مارشين زرهب كو فيديوهات يكريكم دليتي زقبرو زلوا سي بدرجة ناي إثيوبيا كم تياب كالن زي نالبات جن I don't want to do the وددر دحركا بزوج زي كاب تجراي نعقات ناي تسراويت ناي إرتراس لزنبرة تتخك الناس اللي نكله إلى جيريو anyway let's go back to our topic حجي نبدأ نحن نملس كابو حنتي sensitive زخونت عبريتها كبكمية there is so many things happening in the world we win سكناب زي نخيد Joe Biden, at the 80th anniversary of the D-Day landings in Normandy, has made a call for defense of freedom and democracy, urging the Western nations to continue with their support of Ukraine and not to surrender to quote-unquote Russian tyranny. At a joint ceremony with France's Emmanuel Macron and U.S. veterans at the Normandy American Cemetery, Biden said it was simply unthinkable to surrender to Russian aggression, and he promised not to give up support for Ukraine. So أبزنا كالاي كنات عالم استواجو دي زبحال نتوم أوز تساتفو نزخرز قبرو له بحال نفرنسا مزيو أبز قبرو مجمع دونالد ترامب زي بريزنت أمريكا جو بايدن إرجعناتو كمالتنا مالت زجر من جيز قبر زلو أبزي لو كرسي كوف قبل دما فتشينو زر فيديو أب سوشيال ميديا فايرال كوينلو أب تويتر ونبوست جريني ركاب كالوت سورسز وسيدة بزحد ما نانو سيسكم يكون تخكلني يكون انجلز بالفيدباك يومنيرم جن I took it from trusted كاب زمنو مليون سبات فلوس قبرون كابيا وسيديو أنا يكون كنسر هيت فيديو but anyway it's very difficult ولا توناتهم سوشيال ميديا ونتحق ناشفون سلزغدو كل سيز قبرو تكون نكشفون ويلهم كال فيديو تاجربكم يقاط من نابلو سلزغدو ناي بحكي ناخذ امن له مين ستريم ميديا ناخذ امن ازي كبيدا بزخونو له درجاينا بس نازلنا اب تويتر اب اكس فلو تغيركمني بزح فيديوهات ناب يوتيوب كم صو زي كل يزغبر سلمتاي يوتيوب سنسر سلازغبر نعي بزح فيديوهات ناتي زخونه كم زي ريا زغبر زلو بسلتات غير خمس تكون ريخم لهم بحفشا ابزي بوتازي مستساتفو حد زسنبت زينا كاوص يلون تايخه زي اسمع واحد will send fighter jets to Kyiv and train thousands of soldiers to help the country repel Russia's invasion. فرنسا نفرت كينات ناب يوكرين كسدد مخانا قليز الله نفرت كينات ناتا أسلتينا نتون بايلوتات ناي راشا ناي يوكرين ناب يوكرين كسدد مخانا قليز الله another level مسايلات نادنا أب يوكرين زلو تتقموا لن راشا مرام ترايدي كونسي نفرت كينات كتب تدالي الله سلازي تقينات نبي كسو يخيط كم زلو نخرد عمايلي Lancer une nouvelle coopération. We will launch a new cooperation and announce the transfer of Mirage 2005 French fighter jets that will allow Ukraine to protect its soil, its airspace, and as early as tomorrow we will start a pilot training program and transfer of planes. So بتحدث كريه خلنا تاكتيك زي كم زي فرنسا مور انجيجمنت تقبر لنا تو قالك بحالي مبر كم بتصبح كجمهورية ترينين مع شيخ ودازغل كساب من البعض تسدي دوم تنفرتي مود داتا ناي تلتشون اسران 4 يوم كسدو جي كالكوليت زربايسي من البعض ابقلك كفالنا يرسو شو تسعيرات انه تخون يوكرين من الله يوكرين كساب ساع شو كندو كصنع زغل سراويت على وادي عقم اللوادي we don't know بتزلو زخيره زلو كنتات كساع شو كصنع زغل ديو بحجي كره بحفشاقن التدرجة نكوينات كوميتمنت زلو نابتو كوينات متتتاو توفاين زقبرو زلو زقرمن دستممن Okay, let's get more on this story then with Bloomberg's news director for EMEA and Africa, Ros Matteson. Ros, what has emerged there? We had the meeting between Biden, Macron, Zelensky. Some progress, it seems, in terms of European support, from the French side at least, in terms of the military of Ukraine. What are the details? Well, that's right. So we saw the agreement. France is going to send fighter jets. But the interesting thing from Emmanuel Macron is he said they have to train the Ukrainian pilots first. He said the earliest they're going to get there is probably the end of the year. So that's telling because for a start that means that he thinks the... So, انتهي بالزلو pledge انتهي له France to send Mirage زبحالة نفرت كينات مالتيو fighter jets كلتشحن 4,500 soldiers to be trained by the end of 2024 قبل ما 4,500 سراويت كساب مودة 14 كسلتن قبل ما ماكرون and Zelensky met at a D-Day event in France قبل ما Zelensky president in Ukraine
ናብ ፍራንስ ከይዱ ኣብቲ ባይቶ ናይ ፍራንስ እውን ክዛረብ ምዃኑን ከም ትወትሩ ድማ ስታንዲንግ ኦቬሽን ክወሃቦ ምዃኑን ፍሉጥ እዩ ኩሉ እዚ ንሪኦ ዘለና ድማ ናይ ብሓቂ ንኩናት ዘተባብዕ ናብ ኩናት ንኽኣቱ ኤውሮጳ ናብ ኩናት ንኽትጠሓል እምበር ካልእ ነገር መፍትሒ ከምፅእ ዝኽእል ከም ዘይኮነ ኢና ንፈልጥ War is still going to be going on potentially at the end of the year, but also they're not going to arrive immediately. And as we know, there's a crunch point going on now for Ukraine where they're running very short still on weapons, including fighter jets, and repelling these fresh Russian advances near the border. And in fact, France is among those countries that is now allowing Ukraine to use Western-made weapons to make targeted strikes inside Russia. So we had the announcement about that in terms of fighter jets, but we still are waiting to see the bulk of this fresh aid arriving. Walk away with Ukraine. Countries, a coalition of more than 50 countries standing strong with Ukraine. We will not walk away. So ኣብቲ ዋዕላ ናይ ኮንፈረንስ ክግበር ዝሓስቡ ዘሎ ናይ ሰላም ኮንፈረንስ እዩ ትዘገርም ናይ ኣሜሪካ ፕሬዚደንት ጆ ባይደን ክሳተፍ ከም ዘይኮነ ገሊጹ ንበዓል ክሳተፍ ኣይኮነ ኣብቲ ኮንፈረንስ ቫይስ ፕሬዚደንት እዩ ክሰድድ ቻይና ክትሳተፍ ከም ዘይኮነ ገሊፃ ሜክሲኮ ክትሳተፍ ከም ዘይኮነ ገሊፃ ስዑድ ዓረብ ከም ዝገለፀት ይሕበር ኣሎ ስለዚ ዓበይቲ ፓወርፉል ሃገራት ክሳተፍ ኣይኮነን ብካልእ ዘረርባ ከም ኖርማል ናይ ኔቶ ኣኼባ ጌርካ ወሰዶ ተመሳሰለ ሃገራት ሕጂ እውን ንሳቶም እዮም ክእከቡ ዊ ዊል ሲ ናይ ሰላም ከም ዘይኮነት ዕላማ ግን ንማንም ሰብ ንፁር እዩ ኣብዚ እዋን እዚ ምክንያቱ ሰላም ድሕሪ ኮንካ ትደሊ ኣለካ ክልቲኦም ወገናት Ukraine will be subjugated and will not end there. Ukraine's neighbors will be threatened. All of Europe will be threatened. ከም ንሪኦ ዘለና ንኩናት ሙሉእ ብሙሉእ ባይደን ድሕር ክብል ከም ዘይኮነ እዩ ዝገልጽ ዘሎ ክልተ ነገራት ሸር ክገብር የቡ ጌርና ክንውድይና መጀመርያ እቲ ኩነታት ብናይ ራሻ ኤክስፐርት ክግለጽ ከሎ እስከ ንስማዕ to give telephone calls to the Western capital saying that stop moving to the nuclear catastrophe. Dr. Markov, having worked with him, what would President Putin be thinking or contemplating now when the West and some European nations, apart from providing arms to Ukraine, are now training their military? So, Putin ከንታይ ክገብር ክእል እዚ እትሪእዎ ዘለኹም ዶክተር ሰርጌይ ማርኮቭ ስፖክስፐርሰን ወይ ከዓ ኣብቲ ክሬምሊን ምስ ፑቲን ዝሰርሕ ዝነበረ ሰብ እዩ ብዛዕባ እዚ ፑቲን እንታይ ክገብር ክእል እንታይ ዓይነት ሓሳብ ክሓስብ ክእል እስከ ንገረና ይብሎ ኣሎ እስከ ንስማ We know that they already trained their militaries, and we concerned not only about this. We know that Western politicians, they lie. And Western politicians have violated diplomatic agreements, don't respect any real negotiation, don't respect another nations. They're still imperialist powers. That was እንታይ ይብላ ኣሎ ምዕራባውያን ሃገራት ፖለቲከኛታት ሓሶት ከም ዝፈልጡን ረብሓታቶም ከም ዝሰርሑን ትዘረብዎ ድማ ኩሉ ብቃለው እንደይኮነስ ሓሶት ኣካል ናይቲ ፖለቲካዊ ኣካይዳ ምዃኑ ይገልጽ ኣሎ ስለዚ ንኩሉ እቲ ዝብልዎ ግብረ መልሲ ይህቡ ማለት ኣይኮነን ግን ስቲል ኣገዳስነት ከም ዘለዎ ትዛረብዎ ዘለዎ we think that when French government claim that they're just sending their rocket missile system and artillery system. In fact, they also already sent more than 1 year ago some of the officers of the French army to the Ukraine. And they in fact took part. And we give a lot of information that Russian militaries already killed few hundreds of the French militaries in Kharkiv region, first of all, where they took part in this military operation. And when French president says that he officially sending for the training of Ukrainian army some French officers, it means that possibly he is lying. And in fact, he sent some of the French soldiers to take part in the direct fighting against the Russian army. And we believe that French rocket missile system, they mostly served not by Ukrainian officers, but French officers. እንታይ ዝብል ዘሎ ብሓፈሻ እቲ ሓሶት ናቶምን ንምምስሳል ንፖለቲካዊ ሃልከን ዝግበር ከም ዝኾነን ምክንያቱ ፍሬንች ሰራዊቶም ኣብ ነዊሕ እዋን ከም ሰደዱን ከም መርሰነሪስ ብዝተፈላለየ መንገዲ ከሰልጡን ይኮኑን ዝመፁ ነቲ ብረት ናይ ፈረንሳ ዩክሬናውያን ክርድዎ ስለዘይክእሉ ዩክሬን ክመፆም ከሎ ናይ ጀርመን ናይ ስዊድን ናይ ሆላንድ ኩሉ እቲ ብረታት ተፈላለየ እዩ ንኩሉ ክፈልጥዎ ይክእሉን እዮም ስለዚ
ክትቀምሉ ስለዘይ ኩሉ ብውፅኢታዊ እቶም ኣሰልጠንቲ ተባሂሎም ዝመፁ ንሳቶም እዮም ዝትኩስዎ ስለዚ that's why ነቶም ናይ ፈረንሳይ ሰራዊት ዕላማ ኮይኑ ርይዎም ራሽያ ኩሉ ግዜ ካርሞም ምዃኑ ምክንያቱ ከሰልጡን ዘይኮኑስ ክዋጉ ከም ዝኣቱ ዘለውን እዩ ዝነግር ዘሎ ብዛዕባ እታ ናይ ሰላም ክንዛረብ ሞ ከም ወትሩ ኣብ ናይ ፕሬዚደንት ሳስ ክሰግር ኢና Now, there is going to be a Ukraine peace summit that will be held in Switzerland later this month. But what is interesting is that Russia is not going to be a part of it. But the United States, of course, would be. What sense does it make to take part in a peace summit where one of the actors in this war, the Russians who invaded into Ukraine, are not even taking part? So, ብዛዕባ እቲ ናይ ሰላም ኮንፈረንስ እዩ ናይ ቀደም ኣምባሳደር ናይ ኣሜሪካ ኣብ ዩኤን ዝነበረ እዩ ዝሓቶ ዘሎ እንታይ ዝብሎ ዘሎ እንታይ ትርጉም ናይቲ ሰላም እቲ ካብቶም ክልተ ድባእሱ ዘሎ ሓደ ኣካል ዘይተዓደመ እንድሕር ኮይኑ ከምኡ ድማ ኣሜሪካ ዝኣክል ዓብ ደጋፍ ናይቲ ኩናት ብፕሬዚደንት ናቱ ዘይሳተፍ ተኮይኑሲ እንታይ ትርጉም ናይቲ ኮንፈረንስ ይብሎ ኣሎ እስከ ንስማዕ እዩ Well, it doesn't make any sense, and I don't expect any real movement. I don't expect any new proposals. In fact, we saw President Zelensky of Ukraine this past weekend in Singapore claim that China, and I think he's probably right, but claim that China is actively working to make sure that no progress is made in Lausanne. It doesn't surprise me that China is doing that. I don't know why they think it's worth the effort. So بحتر زبالة فلوي نجار عين تبنينا مغنياتو حدا أتم أبيت ستيك هولدرز أي ساتفون يمزلو قال دما أتم زساتف زلو نابتو كينات نتو كينات زدقفو زلو أمريكا يكون كالوت نساتهم يوم تملي سماو كجابو سلازي عب نجار عب بروبوزال عبي حدش حساب ويون أيار نتو كونتات كونزغل وتسيت تتبايلو يدخلني خا كم وتسيت دما أب سنغافورة خايدة بزنبرنا سيكوريتي كونفرنس ፕሬዚደንት ናይ ዩክሬን ንቻይና ብወቂዕ ኣብ ስቴጅ ክኸስስ ተራእዩ ማለት እዩ ቻይና ንባዕላ ይተሳተፍ ንኻልኦት ድማ ናብቲ ኮንፈረንስ ከይሳተፉ ትኽልክል ኣላ መሳርሒ መጋበርያ ናይ ፑቲን ብምዃና ድማ ይሓዝን ብምባል ነቲ ዝነበሮ ዝምድናን ቢንቶን ከም ዘፍረሶ ናይ ብሓቂ ዘሕዝን ኣገባብ ከም ዝተኸተለ እዚ ግን ኣሜሪካ በል ዝበለቶ ምዃኑ ኻ ኩላቶም እቲ ኩነታት ብቐረባ ዝፈልጥ ሰብ ፅቡቅ ገይሩ ገሊፅዎ ናብ ሓትና እስከ ንመለስ እዚ ዝግበር ዘሎ ሓሸውየ ኣብ ኤርትራ ከመይ ይመስል ነይሩ ኩሉ ግዜ እቲ መምሃርን ኣብ ኤርትራ ንኽመልሰና እዩ እዚኣ ቪድዮ እዚኣ ድማ ኣገዳሲ ትሕዝቶ ኣለዋ ነግስ ኣለዎ ዝበሃል ዘረባታት ዕበስ ዕበስ እናተባህለ ዳርጋ ብግስብል ኩለ ምክንያቱ ኣይሕልፍዎን እዮም ናብ ከምኡ ዝኣመሰለ ኣይከይድን ሎሚ ዓለም ህዝብታት ናይ ዓለም ብጀካ ሰብ ፍሉይ ረብሓ ዘካይድዎ ቃልሲ እንድሕር ኣሎ ፍትሓዊ ርትዒ ዘለዎ ዓለማዊ ስርዓት ክህሉ ይኽእል ኣለዎ እዚ ወርልድ ኦርደር ኣሎ ዝበሃል ዘሎ እዚ ኦርደር እዚ ናይ ጫካ ግዝኣት እዩ ናይ ጫካ ስርዓት እዩ እዚ እናፈለጥና ዝሓለፍና ሓሊፍና ኣለና እንድሕሪ ሕጂ እውን ካብ ቃልሲ ዓዲ ኣይንውዕልን ብቆንዱ ግን ምስ ኣብ ከባቢና ዘሎ ኩነታት እናተዛመድና ክንሰርሓሉ ዘለና እዩ ገርመና እውን የብሉን እዚ ድማ ዝሓለፈ እገዳ በየናይ መንገዲ ኣልዕላ ቢልካ ትጠቅም ጀኖሳይድ ዓመፅ ዕንወት ናይ ንብረት ናይ ኩናት ገበናት ከከም ድል ኣበይ ኣሎ እቲ ጭብጥታት መርትዖ ኣበይ ናይ መስርሕ ብሕጋዊ ገባብ ተወሲኑ ድሕሪኡ ከዓ ናይ ሳዕበይናቱ ተሓታት መን ይኸውን 9 ዓመት ኣብ ልዕሊ ህዝቢ ኤርትራን ኣብ ኤርትራን ዝወረደ በደል ብዘይሕጋዊ ውሳኔ መን ተሓታቲ መን ክሕሶ ፅባሕ ንጎ እዚ ሕጂ ዝውሰን ዘሎ ውሳኔታት ከበየናይ ሕጋውነት ተወሲኑ እሞ ኣበይ እዋን ካሕሳና ክንረክበሉ ኢና ኣይንገጥፎን እቲ ቃልሲ ግን እዚ ደምፆ ዘሎ ንገዛእ ርእሱ እዚ ናይ ጫካ ስርዓትን ናይ ጫካ ሕግታትን ስለዝኾነ ናይ ህዝብታት ዓለም ቃልሲ ናይ ህዝብታት ዓለም ምሕዝነት ሶሊዳሪቲ እናሓየለ ከይድ ክኽእል ኣለዎ ምክንያቱ ርግኣት ንልምዓት እንተዝኣትፀሉ መሰረታዊ ረቑሓ ኮይኑ ርግኣት ክመፅእ ምእንቲ ናይ ሓደ ህዝቢ ናይ ሓደ ሃገር ጥራይ ኣይኮነ ናይ ኩሉ ህዝብታት ቃልሲ ክህሉ ይኽእል ኣለዎ ዝግበር ዘሎ ቃልስታት ኣነ ምዚ ኣብ 30 ዓመታት ፌይል ዝገበረ ወይ ዝወደቐ ናይ እንኮ ቆፅሪ ተሓሳስባታት ዓለም ናበይ ከይድ ከም ዘሎስ ንሪኦ ኣለና እሞ እቲ ቃልሲ መመሊስካ እናሓየልና መኸተና እናደልደልና ነቲ ብድሆታት ክንብሎ ክንክእል ኣለና እዚ ትማሊ ናይ ኢትዮጵያ ዝመፅእ ኩነታት ኣብዚ ከባቢና ክፈጥዎ ደልዩ ዘለዎ ዝኾነ ዕድል ከይክሰት ምእንቲ ከመይ ጌርካ ንኤርትራ ዲሞናይዝ ትገብር ተሰይጥን መዓልትን ለይትን ከምዚ ኣመሰለ ስነ ኣእምራዊ ፀገም ኣብ መቃን ናይ ታሪክ ብቀሊል ክርአ ዝኽእል ኣይኮነን ግን ኣነ ናይቲ ህዝቢ ሓይሊ ናይቲ ህዝቢ ፅኑዕ ኣካይዳ ዝሓለፈ 80 ዓመታት ዝገበሮ መስዋዕትን መኸተን ንዑ ናሓየልካ መቕፃል ጥራይ እምበር ማለት ሕቶታት መልሲ ክንረክበሉ ንኽእል ኢና ወይ ክምልሰልና ዝኽእል ወገን ኣሎ ኢልካ እውን ዛረብ ዝከኣል ኣይኮነን ኣብዚ እዋን እንታይ ፅልዋ ክህልዎ ክእል ቆይኻ ምስ ጠመየ ወይ መንግስቲ ክግልብጥ እዩ ወይ ንዕቡ ክገብር ኣለዎ ወይ ብዝተፈላለየ መንገዲ መሉ እንታይ እቲ መውጎት እንታይ እቲ ሕጋውነት ናይ ከምዚኦም ዝኣመሰሉ ትሪኦ ናይ ብሓቂ
ኣብ መወዳእታ እቲ ሳዕቤን ናይ ህዝቢ ጥሜት ናይ ህዝቢ ስቅያት ምግዳድ እዩ ህዝቢ ኣሰቂኻ ምስ ጠመየ ወይ መንግስቲ ክግልብጥ እዩ ወይ ንዕቡ ክገብር ኣለዎ ወይ ብዝተፈላለየ መንገዲ ናይ ደገ ምትእትታው ማዕፆ ክርሒ ኣለዎ እቲ ሎጂክ ናታቶም ኣካይዳ ማለት ሳዕቤናቱ እንታይ ይመስል ሕጂ ናይዚ ሕጂ መወዳእታ ተወሲኑ ዘሎ እገዳ ዘይኮነ 2009 እገዳ ክውሰን ከሎ ክሳብ 2018 ድልዓል ኣይተለዓለን እውን ኣብ 2018 እንታይ ፀገማት ፈጢሩልና ናይ ቁጠባ ናይ ልምዓት መደባትና ከምቲ ደለናዮ ክንከይድ ኣይከኣልና በዝን ሕርክርካት ነይሩ ግን ምስ ትርከቡ ውሑድ ፀጋታት እናጎሳጎስና ንኣሽቱ መደባትን ከነተግብር ክኢልና ተዛዕበየ መክሰብና ግን ሬዚሊየንስ ኣትሪሩና ኣፅኒዑና ንከምዚኦም እናመሰሉ ፀገማት ክንምክት ምሂሩና ቁጠባዊ ፀገማት ኣይወረደልና ናይ ሃሰየና ኢልና ክንጀሃር ኣይንክእል ኢና ብቆንዱ ግን ካብ ወረደና ድርከበን ዓቅምና ድርከቡ ፀጋታትና እናጎሳጎስና ንኣሽቱ መደባት ከነተግብር ኣለና ኢልና ደይ ንጀሃረሉ ደይ ንነየተሉ መደባት ኣተግቢርና ንሱ ይኮነ እቲ መክሰብ ክንደይ ፅርግያ ሰሪሕና ክንደይ ናይ ልምዓት ማይ መደባት ኣካይድና ክንደይ ዓበይቲ ካልኦት ናይ ምስናዕ መደባት ኣካይድና ኣብ ትምህርትን ጥዕና እንታይ ጌርና ሓደ ብሓደ ብኣሃዛት ንገልፆ ምዕባለታት ኣሎ ንዕኡ ዓጊቱ ሒዝዎ ብኡ ግን ኣይተሰናበትና ናህና ፅንዓት ናህና ትሪ ናህና ካይዳ ኣሕይልና ቀሊል ነገር ኣይኮነን ካብ ከምዚ ዝኣመሰለ ብቕዓት ከተጥሪ ማለት እዩ እዚ ሕጂ ዝመፀኸ እቲ ዝሓለፈ ተመክሮ ስለ ዝመሃረና ነዚ እውን ክንፃወረሉ ንኽእል ብልሓት ኣለና ኢልና ክንዛረብ ንኽእል ኢና ክሳብ ክንደይ ካሃስየና እዩ ኣይሃስየናን ኢልና ከይተጀሃርና ነቲ ሃስያ ክንክሕሰሉ ንኽእል ናይ ገዛእ ርእስና ኣፍራይነት ናይ ገዛእ ርእስና ድኻም ናይ ገዛእ ርእስና ፃዕሪ እናሓየልና ክንከይድ ክንክእል ኣለና ተሰናቢድና ክንርመስ የብልና ተሰናቢድና ክንዕገት የብልና እዚ ቀሊል ነገር ኣይኮነን ኣባና ጥራይ ዘይኮነ ካልእ ዝተፈላለዩ ከባቢታት ተሪእኻ ሎሚ ረድኤት ሓገዝ ቁጠባዊ ሓገዝ ናይ ወርልድ ባንክ ናይ IMF ናይ ሓደ ዝበሃል ንምንታይ እዩ መፅቀጢ መሳርሒ ብናታቶም ኣእምሮ ማለት እዩ ቀደም ካሮትን በትርን ዝበሃል ዘረባ ስነዱ ግን እንስሳን ይድኸውን ሎ ምናዕታቶም በትርን ካሮትን ኣብ እምሮም ኣብቲ ሳይክ ናቶም ኣብ ባህሎም ስለተቐርፀ ወይ በትሪ ገይሩ ከፈራርሓካን ካርመካን ኣለዎ ወይ ከዓ ንእሽቶ ብላዕካ መናዓተን እናኮለሰ ቆፃፀረካ ማለት ኣእምሮ ዘለዎ ሰብ ከምኡ ገይሩ ሰርሕ ክእል ከምኡ ጌርካ ህዝብታት ከተንበርክኽ ህዝብታት ብእገዳ ከተርዕም ኢልካ ምሕሳብ ንገዛእ ርእሱ ነቲ ቅድም ዝበልኮ ናይ ጫካ ሕግታት መግለፂ እዩ ከምዛ ዝረኣኹም ኣታ ኩነታት ሳዕ ክንደይ በዳሂ ምዃኑ ግን ኣጌን ደጋጊምና ክንፈልጦ ክንክእል ኣለና እቲ ሃገር ብኸመይ ዓይነት መስገድላት ከም ዝሓለፈት ክንሰምዕን ክንፈልጥን ስለ ዘለና ኩሉ ግዜ ከም መዛዘሚ ነዚ ዘረባታት እዚ ከምፅኦ ዝመርፅ ናይ ሆፕ ገለ ነገር ንምሃረሉ ክንከውን ተስፋ ገብር ላይ ግበሩ ሰፖርት ግበሩ ከም ወትሩ ግን ንዓና ብግልና ክንገብሮ ንኽእል ለበዋናተይ ድማ ኣለኒ ስምዕዋ እዚያ እዚ ለበዋ እዚ ናይ መዓልታዊ ምኽርናተይ እዩ ሰለስተ ነገራት ቀልጢፍና ክንዕርየን ከነስተኻኽለን ዘለና መጀመርያ ገንዘብካ ባንክ ዘሎ ንባንክን በርናዓኻ ይኮነን ዘገልግል ስለዚ ገንዘብካ ንጥቕምኻ ንክኸውን በቲ ንስኻ ትፈልጦ ብንእሽተይ ጌርካ ኣብ ስቶክ ማርኬትን ኣብ ካልእ ክሪፕቶን ኢንቨስት ክትገብሮ ፈትን ቁፅሪ 2 ጥሮታ ዝበሃል ድሕሪ ቁሩብ ግዜ ጠጠው ክብል እዩ ኣብ 20-30-40 ዘለና እቲ ጥሮታ ናይ መብዛሕትአን ሃገራት ፌል ይገብር ከም ዘሎ ኣብነት ናይ ጃፓን ፌል ገይሩ እዩ ናይ ካልኦት እውን ክስዕብ እዩ ስለዚ ብዛዕባ ቁጠባ መጻኢኻ ካብ ሎሚ በዓልኻ ዲዛይን ክትገብሮ ክትክእል ኣለካ ቁፅሪ 3 ድማ ትምህርትኻ እኹል ኣይኮነን ክንምንታይ ተማሂርካ ስለዚ ዓለምና ብቁልጡፍ ትጎይ ስለ ዘላ ማዕርያ ንክትጎይ ክንመሃርን ክንነቅሕን ኣለና ነዚ ዝሕግዝ ፕሮግራም ኣለና ተጠቐሙሉ ይብለኩም ቴንክ ዩ